ኣርእስተ ዜና። በዓል ጥምቀት ብድሙቕ ስነ ስርዓት ኣብ መላእ ሃገር ተኸቢሩ ከም ዝተዛዘመ ሓበራዊ ግብረ ሓይሊ ጸጥታን ድሕንነትን ኣፍሊጡ ኣሎ። ኤምባሲታት ዝተፈላለያ ሃገራት በዓል ጥምቀት ምኽንያት ብምግባር ናይ እንኳዕ ኣብፀሐኩም መልእኽቲ ኣመሓላሊፎም። ካብ ወጻኢ ንኣፍሪካ ዘግለለ ቤት ምኽሪ ጸጥታ ተቐባልነት የብሉን ክብሉ ኣንቶኒዮ ጉተሬዝ ገሊጾም። ዕዙዝ ሰላምታና ተቐበሉ ክቡራት ተኸታተልቲ፣ ነዚ ሰዓት እዚ ዝተዳለዉ ዜናታት ሒዝናልኩም ቀሪብና ኣለና። ምስ ዜናታት ጌታቸው ኣለሙ ምሳኹም ክጸንሕ እየ። ሰናይ ምክትታል ንክኾነልኩም እናተመነኹ፣ ፈለማ ሓጸርቲ ዜናታት። ፕሬዚደንት ፌዴሪኢ ሳህለወርቅ ዘውዴ ንበዓል ጥምቀት ናይ እንኳዕ ኣብፀሐኩም መልእኽቲ ኣመሓላሊፈን። ኣብ መልእኽተን ክቡራት ኢትዮጵያን ሰዓብቲ እምነት ክርስትና እንኳዕ ንበዓል ጥምቀት ብሰላም ኣብፀሐኩም ክብላ ገሊፀን። ኣብ ዩኔስኮ ዝተመዝገበ ብድሙቕ ኩነታትን ስምዒት መንፈሳውነትን ዝኽበር በዓል ጥምቀት ክንሕብሕቦ ዝግባእ ሓድጊ ዓለም እዩ ኢለን። ኢትዮጵያውያን ሓበራዊ ዕላማ እንተፈሊጦም እንተተኣማሚኖምን ካብ ዝኸፋፍሎም ንላዕሊ ዘዛምዶም ከም ዝበልጽ ብተደጋጋሚ ኣርእዮም እዮም ብምባል መልእኽቲ ኣሕሊፈን። ኤምባሲ ዝተፈላለያ ሃገራት በዓል ጥምቀት ምኽንያት ብምግባር ናይ እንኳዕ ኣብፀሐኩም መልእኽቲ ኣመሓላሊፈን። ተቐማጥነቶም ኣብ ኣዲስ ኣበባ ዝኾነ ኤምባሲታት ዝተፈላለያ ሃገራት በዓል ጥምቀት ምኽንያት ብምግባር ናይ እንኳዕ ኣብፀሐኩም መልእኽቲ ኣመሓላሊፎም። ኤምባሲ ኣሜሪካ፣ ብሪታንያ፣ ሩስያ፣ ስዊድን፣ እስራኤል ኣብ ኢትዮጵያ ነቲ በዓል ንዘኽብሩ ኩሎም እንኳዕ ኣብፀሐኩም ኢሎም። እቲ በዓል ናይ ሰላም፣ ጥዕናን ሓጎስን ክኸውን እውን ሰናይ ትምኒቶም ኣመሓላሊፎም። በዓል ጥምቀት ብድሙቕ ስነ ስርዓት ከም ዝተዛዘመ ተሓቢሩ። በዓል ጥምቀት ብድሙቕ ስነ ስርዓት ኣብ መላእ ሃገር ተኸቢሩ ከም ዝተዛዘመ ሓበራዊ ግብረ ሓይሊ ጸጥታን ድሕንነትን ኣፍሊጡ ኣሎ። እቲ ግብረ ሓይሊ ኣብ ዘውፅኦ መግለጺ፣ ኣቦታት ሃይማኖት፣ ኣተሓባበርቲ እቲ በዓልን ነበርቲን ምስ ሓይልታት ጸጥታ ብምትሕብባር ምስርሖም እቲ በዓል ብዝደመቐ ኩነታት ከም ዝተኸበረ ሓቢሩ። እቲ በዓል ብድምቀት ንክኽበር ዓብዪ እጃም ዝነበሮም ንሰብ ዋና እቲ በዓል ድማ ምስጋና ይግባእ ክብል ሓበራዊ ግብረ ሓይሊ ጸጥታን ድሕንነትን ኣብ ዘውፅኦ መግለጺ ኣፍሊጡ ኣሎ። ኣብ ትግራይ ብልዕሊ 200 ሚልዮን ብር ዝህነጽ ዘበናዊ ሪጅናል ሪፈረንስ ላቦራቶሪ እምነ ኩርናዕ ተነቢሩ። ኣብ ትግራይ ብልዕሊ 200 ሚልዮን ብር ዘበናዊ ሪጅናል ሪፈረንስ ላቦራቶሪ ከም ዝህነጽ ተሓቢሩ ኣሎ። እቲ እምነ ኩርናዕ ብግዝያዊ ርእሰ ምምሕዳር ክልል ትግራይ ኣይተ ጌታቸው ረዳ እዩ ተነቢሩ። እቲ ኣብ ሆስፒታል ለምለም ካርል ማይጨው ዝህነጽ ዘበናዊ ሪጅናል ላቦራቶሪ ባንኪ ዓለም ብዝመደቦ በጀት ዝሃንጾ ከም ዝኾነ እውን ተገሊጹ ኣሎ። ህንጸቱ ኣብ ውሽጢ 2 ዓመት ዝውዳእ ከም ዝኾነ እውን ተሓቢሩ ኣሎ። ማኣዲ ዜና ኢቲቪ ትግርኛ ምክትታልኩም ትርከቡ ክቡራት ተኸታተልቲ፣ መሪጽኩም ስለ ትከታተሉና ነመስግነኩም። ዜናታትና ይቕጽል ኣሎ። ሕዚ እውን ምሳና ጽንሑ። ብዝርዝር ናብ ዝሓረናዮ ዜና እንትንሰግር፣ በዓል ጥምቀት እንትኽበር ኣመንቲ ንዝተጸገሙን ንዝተመዛበሉን ወገናት ብምሕጋዝ ከሕልፍዎ ከም ዝግባእ ምስ ኢቲቪ ትግርኛ ጻንሒት ዝገበሩ መጋቤ ምስጢር ኣማኑኤል መንግስተኣብ ገሊጾም። በሪሁ ብርሃነ ተወሳኺ ሒዙ ኣሎ። እሰግድ ለከ ክርስቶስ። በዓል ጥምቀት ኣብ ከተማ ኣዲስ ኣበባ ኣብ ጃን ሜዳ እንትኽበር ምስ ኢቲቪ ኣብ ዝገበርዎ ጻንሒት መልእኽቲ ዘመሓላለፉ ሓላፊ ክፍሊ ትምህርትን ስልጠናን ቤተ ክህነት ኮልፌ ቀራንዮ መጋቤ ምስጢር ኣማኑኤል መንግስተኣብ ትርጉም በዓል ጥምቀት ኣመልኪቶም ነዚ ዝስዕብ መልእኽቲ ኣመሓላሊፎም እዮም። ኣማናዊ ጥምቀት እንብሎ ግን እዚ ሎማዓንቲ ንጥመቖ ኣምላኽና መድሓኒና ኢየሱስ ክርስቶስ ኣብ ዮርዳኖስ ዝተጠመቐሉ ጥምቀት ኮይኑ፣ ካብ ማየ ጎቦ ናይ ክርስቶስ ካብ የማናይ ጎኑ ዝፈሰሰ ጽሩይ ማይን ትኩስ ደምን ካብኡ ኢና ንጥመቖ። እሱ ድማ ኣማናዊ ጥምቀት ትበሃል። እሳ ድማ ኣጠመቀከ በኣብ፣ ኣጠመቀከ በወልድ፣ ኣጠመቀከ በመንፈስ ቅዱስ እንዳበሉ፣ ከምቲ ኣብ ማቴዎስ ወንጌል ምዕራፍ 28 ቁጽሪ 20 ዝብለና፣ ሁሩ ወመሃሩ ኩሎ ኣሕዛብ ወእንተ ታጠምቅዎሙ በሉ በስመ ኣብ ወወልድ ወመንፈስ ቅዱስ። ከይድኩም ንኣሕዛብ ኩሎም እንዳኣመንኩም ብሽም ኣብን ወልድን መንፈስ ቅዱስን እንዳጠመቅኩም ደቀ መዛሙርተይ ግበርዎም እዩ ዝብል። ስለዚ ብሽም ኣብን ወልድን መንፈስ ቅዱስን ንጥመቆ ኣማናዊ ጥምቀት ይበሃል። ካልእ ድማ እተን ክልተ ድማ ናይ ደመ ሰማዕታት ኣሎ፣ እንደገና ናይ ንስሓ ጥምቀት ኣሎ። ጠቕላላ ናይ ኦሪት ኣርባዕተ ጥምቀት፣ ናይ ሓድሽ ኪዳን ድማ ሰለስተ ጥምቀት ኣለዎ ማለት እዩ። እቲ ዋና ግን ኣማናዊ ጥምቀት ንብሎ። እዚ ድማ ኣምላኽና መድሓኒና ኢየሱስ ክርስቶስ ጥሪ 10 መዓልቲ ካብ ገሊላ ናብ ዮርዳኖስ ብምኻድ ናብ ዮሃንስ ዝተጠመቐሉ እዩ። እዚ በዚ ምኽንያት እዮም ታቦታት ካብ መንበረ ክብሮም ናብ ታቦት ዝኸድሉ ማለት እዩ። ስለዚ ጥሪ 10 መዓልቲ ወይ ከዓ ከተራ ንብሎ ኣምላኽና መድሓኒና ኢየሱስ ክርስቶስ ካብ ገሊላ ናብ ዮርዳኖስ ዝኸደሉ እዩ። ሎም መዓልቲ ጥሪ 11 መዓልቲ ድማ ኣምላኽና መድሓኒና ኢየሱስ ክርስቶስ ሰዓት 10 ናይ ለይቲ ቅድሚ ወጋሕታ ዘሎ ማለት እዩ፣ ጽልምልም ኢሉ ከሎ ሽዑ ብዮሃንስ ተጠሚቑ ንዮሃንስ ኣጠምቐኒ ኢልዎ። ዮሃንስ እንታይ ኢሉ? ትሕትና ስለ ዘርኣየ ማለት እዩ። ዮሃንስ ኣነ ንኻልኦት ብሽምካ እየ ዘጠምቖም፣ ምኽንያቱ ክንጥመቕ ከለና ብሽም ኣብን ወልድን መንፈስ ቅዱስን ብሽም ኢየሱስ ክርስቶስ ስለ ንጥመቕ ማለት እዩ። ብሽምካ እየ ዘጠምቖም፣ ንዓኻ ግን እንታይ ኢለ ከጠምቐካ ኢልዎ። ብሩክ ለወልዱ ከሳቴ ብርሃን ተሳሃለነ፣ ናይ ኣብ ናይ ባህሪ ወዱ ዝኾንካ ብርሃን ገላጺ፣ ብርሃን ወሃቢ ኢየሱስ ክርስቶስ ይቕረ በለኒ እናበልካ ኣጠምቐኒ ኢልዎ። ከምታ ዝበሎ ኸዓ ናይ ኣብ ናይ ባህሪ ወዱ ዝኾንካ ኢየሱስ ክርስቶስ ብርሃን ገላጺ፣ ብርሃን ወሃቢ እንዳበለ ኣጠሚቕዎ ማለት እዩ። ጥምቀት ኣብ ኢትዮጵያ ካብ መበል 4ይ ክፍለ ዘበን ጀሚሩ ብድምቀት እናተኸበረ ከም ዝመፀ እውን ኣረዲኦም እዮም። ኢትዮጵያዊ ጃንደረባ ምስ መፀ ኣብ 4ይ ክፍለ ዘመን ኣባ ሰላማ ከሳቴ ብርሃን ዝበሃሉ ካብ ርሑቕ ምስራቕ ዝመፁ እዮም። ንሶም ናብ ኣክሱም ምስ መፁ ኣብ ኣክሱም ድማ ንኣብርሃ ወኣጽብሃ እምነተ ክርስትና ኣለኩም፣ ጥምቀት ግን የብልኩምን፣ ጥምቀትን ቁርባንን የብልኩምን ንምንታይ ኢሎም ምስ ሓተትዎ፣ እሞ ንስኻ ቋንቋኦም ስለ ትፈልጥ ናብ ግብፃውያን ከይድካ ጵጵስና ሒዝካልና ምጻእ እሞ ጥምቀት ኣምህረና ኢሎሞ። ሓራይ ኢሉ ከይዱ ካብ ኣትናቴዎስ ዝበሃል ሊቅ፣ ኣትናቴዎስ ማለት ካብቶም ኣብ ሃይማኖተ ኣበው ፓትሮሎጂ ንብሎም ካብኣቶም እዩ። ኣትናቴዎስ ሃዋርያ ካብኡ ከይዱ ጵጵስና ተቐቢሉ ኣባ ሰላማ ከሳቴ ብርሃን ወይ ድማ ፍሬምናጦስ ኢልና ንጽውዖም፣ ንሶም ብማርሳ ተኽላይ ገይሮም ኣብ ደብረ ሲና ኮይኖም ደብዳቤ ጽሒፎም ናብ ኣብርሃ ወኣጽብሃ፣ ኣብርሃ ወኣጽብሃ ድማ ናብ ሙሉእ ኢትዮጵያ ወኣኦዱ ኣዋዴ ዝብለና ገድለ ኣብርሃ ወኣጽብሃ፣ ገድለ ኣባ ሰላማ ከሳቴ ብርሃን ዝበሃል ናይ ብራና መጽሓፍ ኣሎ፣ ብኣምሓርኛን ብትግርኛን እውን ተተርጒሙ ኣሎ ብግእዙ። እሱ እንታይ ዝብለና? 40 መዓልቲ ኣብ ሙሉእ ኢትዮጵያ ኣዋጅ ተነጊሩ ብሙሉእ ህዝቢ ኢትዮጵያ ንክጥመቕ ማለት እዩ። ስለዚ ካብ ዘለናሉ ሎማዓት ዝወዓልናሉ ዝበለጸ ድባብ ነይርዎ ማለት እዩ። ምኽንያቱ ከም ሰማይ ከዋኽብቲ ከም ሑጻ ባሕሪ ዝኣኽሉ ብሙሉእ ህዝቢ ኢትዮጵያ ተኣኪቡ ኣባ ሰላማ ከሳቴ ብርሃን ዘጠመቑሉ መዓልቲ እዩ እዚ ሎመዓልቲ እዚ እውን። ስለዚ ብጣዕሚ ኣብ ኢትዮጵያ ብዝደመቐ ዝኽበረሉ ካብ 4 ክፍለ ዘመን ጀሚሩ ማለት ቅድሚ 1600 ዓመት ጀሚሩ ብኸምዚ ዓይነት ነገስታት፣ መኳንንቲ፣ ጳጳሳት፣ ሊቃነ ጳጳሳት ብምሉኦም ዝተረኸብሉ ብኸምዚ ዓይነት እናተኸበረ እናተኸበረ በዓል ሃፀይ ካሌብ፣ በዓል ሃፀይ ገብረ መስቀል፣ በዓል ሃፀይ ዘርኣ ያዕቆብ ከምኡ እንዳበለ ክሳብ ሕጂ ብኸምዚ ዓይነት በፂሑ ኣሎ ማለት። መጋቤ ሚስጥር ኣማኑኤል መንግስተኣብ ከም ዝብልዎ፣ በዓል ጥምቀት እንትኽበር ሰዓብቲ እቲ እምነት ንዝተጸገሙን ዝተመዛበሉን ወገናቶም ብምሕጋዝ ክኸውን ይግባእ። ምእመናን ድማ ምእመናት ኩላቶም ነቲ በዓል ዝምጥን ክዳውንቲ ተኸዲኖም፣ እሱ ኸዓ ክዳን ተኸዲንካ ምምጻእ ጥራሕ ዘይኮነ፣ ንበይንኻ ምምጋብ ጥራሕ ዘይኮነ፣ ንዝጠመዩ ሰባት፣ ካብ መረበቶም ዝተመዛበሉ ሰባት ኣለዉ፣ ዝተሸገሩ ሰባት ኣለዉ፣ ንዓኣቶም ብምሕሳብ እምበረይ ብመስተን ብስኽራንን ብዕብዳንን ከዓ ክኸውን የብሉን እዚ በዓል እዚ። ስለዚ ኣምላኽና መድሓኒና ኢየሱስ ክርስቶስ ናብ ባሪኡ ናብ እቲ ኣገልጋሊኡ ዝኾነ ናብ ዮሃንስ ከይዱ ትሕትና ከም ዘርኣየና፣ ንሕና ድማ ብትሕትና፣ ብፍቕሪ፣ ብሰላም፣ ብየውሃት ከነኽብሮ ይግብኣና። ዮሃንስን ካብ ወጻኢ ንኣፍሪካ ዘግለለ ቤት ምኽሪ ጸጥታ ተቐባልነት የብሉን ክብሉ ኣንቶኒዮ ጉተሬዝ ገሊጾም። ኣፍሪካ ቤት ምኽሪ ጸጥታ ውድብ ሕቡራት መንግስታት ውላ ሓደ ተቃዋሚ ተወካሊ ዘይምርካባ ተቐባልነት የብሉን ክብሉ ዋና ጸሓፊ ውድብ ሕቡራት መንግስታት ኣንቶኒዮ ጉተሬዝ ተዛሪቦም። ዋና ጸሓፊ ውድብ ሕቡራት መንግስታት ኣንቶኒዮ ጉተሬዝ ነዚ ዝበሉ ኣብ ኡጋንዳ ከተማ ካምፓላ ምንቅስቓስ ጉባኤ ገለልተኛ ሃገራት እዩ። ንውድብ ሕቡራት መንግስታት ሓዊሱ ካልኦት ዓለም ለኻውያን ትካላት ቅድሚ 80 ዓመታት ዝነበረ ዘይኮነስ፣ ሕዚያውን እዋናውን ዓለም ለኻዊ ኩነታት ኣብ ግምት ዘእተው ክኾኑ ከም ዝግባእ ኣብ ማሕበራዊ ምትእስሳር ገጾም ገሊጾም። ሃገራት ዓለም ብሓባር ኣመራርሓ ዝህብሎም ከም ውድብ ሕቡራት መንግስታት ዝኣመሰሉ ዓለም ለኻውያን ትካላት ሪፎርም ብምግባር ዳግማይ ምትእምማን ንምፍጣር ኣብ ዝመጽእ መስከረም ዝካየድ ሓፈሻዊ ጉባኤ ውድብ ሕቡራት መንግስታት ጽቡቕ ኣጋጣሚ ከም ዝኸውን ኣንቶኒዮ ጉተሬዝ ዘለዎም እምነት ገሊጾም። ክቡራት ተኸታተልቲ ዜናታትና፣ ቅድሚ ምዝዛምና ቀንዲ ቀንዲ ነጥብታትና ክነዘኻኽረኩም። በዓል ጥምቀት ብድሙቕ ስነ ስርዓት ኣብ መላእ ሃገር ተኸቢሩ ከም ዝተዛዘመ ሓበራዊ ግብረ ሓይሊ ጸጥታን ድሕንነትን ኣፍሊጡ። ኤምባሲታት ዝተፈላለያ ሃገራት በዓል ጥምቀት ምኽንያት ብምግባር ናይ እንኳዕ ኣብፀሐኩም መልእኽቲ ኣመሓላሊፎም። ንኣፍሪካ ዘግለለ ቤት ምኽሪ ጸጥታ ተቐባልነት የብሉን ክብሉ ኣንቶኒዮ ጉተሬስ ገሊጾም። ክቡራት ተኸታተልቲ፣ ንመላእ ሰዓብቲ እምነት ክርስትና እንኳዕ ን2016 ዓመተ ምህረት በዓለ ጥምቀት ኣብጽሓኩም ክንብል ንፈቱ። ነዚ ሰዓት ዝተዳለዉ ዜናታት እዞም ክትከታተልዎም ዝጸናሕኩም ይመስሉ ነይሮም። ጌታቸው ኣለሙ ሰብ ሞያ ስቱድዮ ሓቢረኩም ነይረ። ኣብ በብዘለኹምዎ ሰላም ንክትኾኑ ድማ ትምኒተይ እዩ።